ተመዛበልቲ ናብ መረበቶም ክምለሱ ካብ ትግራይ ህፁፅ ፃውዒት ቀሪቡ ኣሎ። እዚ ወለዶ ንወፍሪ በሪ ባሕሪ ክዳሎ ይግባእ ክብል ጀነራል ኢትዮጵያ ኣፍሊጡ። ኮሚሽነር ፖሊስ ኣብ ቀይዲ ከም ዝኣተወ ተገሊጹ ኣሎ። ሰላም ጥዕና ሃበልና ቤተሰብ ኩሉ ሚድያ፣ ንሰዓት ዝሓዝናዮም ሓበሬታታት ብቐንዲ ቀንዲ ነጥብታት ፈሊምናዮም፣ ንሰናይ ምክትታልኩም ብኽብሪ ብምዕዳም ናብ ዝርዝሮም ኣቢልና። ተመዛበልቲ ናብ መረበቶም ክምለሱ ካብ ትግራይ ህፁፅ ፃውዒት ቀሪቡ ኣሎ። ብመሰረት ውዕሊ ፕሪቶርያ ተመዛበልቲ ናብ መረበቶም ተመሊሶም ዘላቒ ፍታሕ ክረኽቡን ኣብ ትግራይ ዘሎ ኩለ መዳያዊ ፀቕጢ ክለዓል ዝምልከቶም ኣካላት ክሰርሑን ጉባኤ ትካላት ሃይማኖት መቐለ ፀዊዑ ኣሎ። ጉባኤ ትካላት ሃይማኖት መቐለ ኣብ ህልው ኩነታት ተመዛበልቲ ትግራይ ኣጋጢሙ ዘሎ ጥሜትን ዓፀቦን ኣመልኪቱ መግለፂ ሂቡ ኣሎ። ኣብ ትግራይ 146 ማእኸላት መዕቆቢ ዝነብር ተመዛባሊ ዘሕልፎ ዘሎ ፀገም ብቓላት ንምግላፅ ዝኸብድ እዩ ዝበለ ጉባኤ ትካላት ሃይማኖት መቐለ፣ ከቢድ ጥሜት ተመዛበልቲ ማእኸል መዕቆቢ ሕፃፅ ክቃላሕ ዝገበሩ ወገናት ኣመስጊኖም ኣለዉ። ኣብ ኩለን ማእኸላት መዕቆቢ ተመሳሳሊ ጥሜት ብምህላው ሓገዛት ተጠናኺሮም ንክቕፅሉን ተበፃሕነቶም ብፍትሓዊ መንገዲ ክፍፀምን ከም መራሕቲ ሃይማኖት ምኽሮም ለጊሶም ኣለዉ። ካብ ተመዛበልቲ ወፃኢ ኣብ ገዝኡ ዘሎ ማሕበረሰብ እውን ብሰንኪ ስእነት ስራሕ ኣብ ዝኸፈት ጥሜትን ዓፀቦን ምህላው ብምርዳእ ኩሉ ወገን ኣብ ጎረባብቱ ዘለዉ ፅጉማት ክሕግዝ ተላብዮም ኣለዉ። ዘላቒ መፍትሒ ውዕል ፕሪቶርያ ክፍፀም፣ ተፈናቐልቲ ናብ መረበቶም ክምለሱ፣ ኣብ ትግራይ ዘሎ ኩለ መዳያዊ ፀቕጢ ክለዓል ዝምልከቶም ኣካላት ክሰርሑ ጉባኤ ትካላት ሃይማኖት ዞባ መቐለ ኣብ መግለፂኡ ፀዊዑ ኣሎ። ኣካቢ ጉባኤ ትካላት ሃይማኖት ዞባ መቐለ መጋቤ ሚስጥር ወልደ ያሬድ መብራህቱ፣ ውዕሊ ፕሪቶርያ ብዘይምትግባሩ ወገናትና ሳእን ምግቢ፣ መድሓኒት፣ መደቀሲ ኣብ መላእ ትግራይን ሱዳንን ተበታቲኖም ብጥሜት፣ ሕማምን ዓፀቦን ይረግፉ ኣለዉ ኢሎም። ዓለም ስቓይ፣ መከራን ኣውያትን ተመዛበልቲ ሰሚዑ ክበፅሐሎምን ህፁፅ ሓገዝ ብምግባር ህይወት ወገናት ንምድሓን ኩሉ ሕልና ዘለዎን ሰብኣውነት ዝስምዖን ክረባረብ መልእኽቶም ኣሕሊፎም ኣለዉ። ኣወዓልቲ ኣካላት ነቲ ውዕሊ ዳግም ክርእይዎ ብምሕታት ተመዛባሊ ካብ ሎሚ ፅባሕ ክምለስ እየ ተስፋ ዘለለ ዘላቒ ፍታሕ ክወሃቦን ፍታሕ ክረክብን ይግባእ ኢሎም። ተወካሊ ቤት እምነት መካነ ኢየሱስ መቐለ ወንጌላዊ ብርሃኑን ምክትል ኣካቢ ጉባኤ ትካላት ሃይማኖት መቐለ ሓጂ ኑሩ ስዒድን ዘይምትግባር ውዕሊ ፕሪቶርያ ምንጪ እዞም ፀገማትና እዩ ብምባል ኣደራደርቲ ኣካላት ተወዓልቲ ዝፈረምዎ ስምምዕ ንክፍፅሙ ናይ ምክትታልን ምቁፅፃርን ሓላፍነቶም ክዋፅኡ ፀዊዖም ኣለዉ። በዓል ልደት ኢየሱስ ክርስቶስ እንትነኽብር ኣብ ጎንና ዘለዉ ፅጉማት ወገናት ብምሕጋዝን ሃይማኖታዊ ግቡእና ብምፍፃምን ክኸውን ይግባእ ዝበሉ ድማ ተወካሊ ካቶሊካዊት ቤተ ክርስቲያን መቐለ ኣባ ሓጎስ መድህን እዮም። እዚ ወለዶ ንወፍሪ በሪ ባሕሪ ክዳሎ ይግባእ ክብል ጀነራል ኢትዮጵያ ኣፍሊጡ። እዚ ሕዚ ዘሎ ወለዶ ነቲ ብሰንኪ ውዲት ፀላእትና ዝሰኣናዮ ኣፍ ደገ ባሕሪ ንምምላስ ክዳሎ ኣለዎ ኢሉ ሜጀር ጀነራል ተሾመ ገመቹ። ኣብ ሚኒስቴር ምክልኻል ዳይሬክተር ዋና ዳይሬክቶሬት ርክባት ወፃእን ወተሃደራዊ ምትሕብባርን ሜጀር ጀነራል ተሾመ ገመቹ ኩሉ ዜጋ ኢትዮጵያ ወደብ ባሕሪ ከም ዘድልያ ክርድኦን ብሓባር ክወፍርን ይግባእ ብምባል ተሓሳሲቦም። ኣፍ ደገ ባሕሪ ሒዝና ተፈጢርና ምንባርና ኣብ መድረኽ ዓለም ኣእማኒ መርትዖ ብምቕራብ ምዕዋት ቁልፊ ጉዳይ ምዃኑን ኩሉ ኢትዮጵያዊ ነዚ ሓቂ ክፈልጥ ከም ዘለዎን እዩ ዝገልጽ። እቲ ጀነራል ታሪኻዊ ጸላእትና ዝበሎም ኣካላት ንድኽመታትና ተጠቒሞም ንህልውና ዝውስን ዓብዪ ጉዳይ ዝኾነ ኣፍ ደገ ባሕሪ ክንስእን ገይሮም እዮም ክብል እውን ኣመልኪቱ እዩ። ትንፋስና ከምኡውን መጻኢ ኢትዮጵያ በሪ ባሕሪ እዩ ድማ ኢሉ ኣሎ። ከም ሃገር ንዝሓለፉ ሰለስተ ዓሰርተታት ዓመታት ብሰንኪ ስእነት ወደብ ባሕሪ ብቁጠባ ተሳቒና። ኢትዮጵያ ንሰላምን ድሕነትን ዘለዋ ተቓላዕነት ብዓብዩ ከም ዘዕበዮ ገንዚቡ ኣሎ። ወደብ ባሕሪ ሕዚ ሓደ ካብ ሃገራዊ ኣጀንዳታት ኢትዮጵያ ምዃኑ ዝገለጸ እቲ ጀነራል፣ ካልኦት ኣካላት ተመሳሰልቲ ጉዳያት ምስዛ ኣጀንዳ ብምትእስሳር ክሳብ ክንደይ ከደናግሩና ይፍትኑ ብዘየገድስ፣ ከም ጉዳይ ሃገራዊ ኣጀንዳ ክንፈታተኖ ይግባእ ኢሉ። ጉዳይ ወደብ ባሕሪ ንኹሉ ሓረስታይ፣ ነጋዳይ፣ መንእሰይ፣ ተምሃራይ ኣገዳሲ ስለ ዝኾነ ኣብኡ ብንጥፈት ክሳተፍ ግቡእ ምዃኑ ገሊጹ። ሜጀር ጀነራል ተሾመ ብውዲት ታሪኻውያን ጸላእትና ዝሰኣናዮ ወደብ ባሕሪ ንምርካብ እቲ ሕዚ ዘሎ ወለዶ ካብ ዝኾነ እዋን ንላዕሊ ክዳሎ ይግባእ ክብል ጸዊዑ ኣሎ። ኣብ ዝሓለፈ ቀረባ ዓመታት ቀዳማይ ሚኒስተር ኣብይ ኣሕመድ ዝርከቦም ዝተፈላለዩ ሰበ ስልጣንን ትካላትን ኢትዮጵያ ኣብ ጉዳይ ቀይሕ ባሕርን ምቁጽጻር ወደብ ዓሰብ ናይ ኤርትራን ኣመልኪቶም መግለጽታት ክህቡ ከም ዝጸንሑ ዝፍለጥ ኮይኑ፣ ሚኒስተር ምክልኻል እውን ኣብዚ ነቲ ሕቶ ኣስሚሩሉ እዩ። ሚኒስተር ምክልኻል ኢትዮጵያ ኣብ ወግዓዊ ናይ ፌስቡክ ገጹ ጉዳይ ዓሰብን ቀይሕ ባሕርን ቅኑዕ ከም ዘይኮነ ኣምሲልካ ዝግበር ዘሎ ምቅብባል ዘረባታት ባንዳነት እዩ ክብል ገሊጹ ነይሩ እዩ። መግለጺ እቲ ባንዳነት ዝብል ብያነ እቲ ሚኒስተር ብልክዕ ናብ መን ከም ዘነጻጸረ ግሉጽ እኳ እንተዘይኮነ፣ ሕቶ ዓሰብ ቅኑዕ ክብል ግን መርገጺኡ ኣነጺሩ ኣሎ። እቲ ሚኒስተር ብዛዕባ እቲ ብፍታውናን ብፍቓድናን እንሞተላ ኢትዮጵያ ኣጸቢቕና ንፈልጥ ኢና ብዝብል ኣርእስቲ ኣብ ፌስቡክ ገጹ ኣብ ዘርግሖ ጽሑፍ፣ ጉዳይ ቀይሕ ባሕርን ዓሰብን ንልዕሊ ሰለስተ ዓሰርተታት ዓመታት ሕማም ኢትዮጵያ ብምዃን ክብሪ ናይቲ ዓብዪ ሃገርነታ ንኢሱ እዩ፣ ጂኦፖለቲካዊ ሃገራዊ ረብሓታታ ድማ መንዚዑ እዩ ክብል እዩ ዝገልጽ። እቲ ምርግጋጽ ሃገራዊ ረብሓታት ኢትዮጵያ ዝተኸስቱ መልእኽቲ ጉዳይ ቀይሕ ባሕሪ ብግልጺ ኣብ ሃገራዊ መድረኽ ክለዓል ምኽኣሉ ወተሃደራት ኢትዮጵያ ዓብዪ ሓጎስ ይስምዓና እዩ ዝብል። ኣብቲ ጽሑፍ ሰራዊት ሃገራዊ ረብሓታት ኢትዮጵያ ንምርግጋጽ ዝኾነ ይኹን መስዋእቲ ካብ ምኽፋል ድሕር ከም ዘይብል እውን ገሊጹ እዩ። ነቲ ኣብ ዝሓለፈ መወዳእታ ዓመት 2017 ዓመተ ምህረት ዝተመረቐ ዓብዪ ግድብ ህዳሰ ኢትዮጵያ ብምጥቃስ ድማ ጉዳይ ቀይሕ ባሕሪ ክጭበጥ ዘይኽእለሉ ምኽንያት ከም ዘየሎ ብጽኑዕ ንኣምን ብምባል ተሓሳሲቡ እዩ። እዚ ኮይኑ ግን ጉዳይ ቀይሕ ባሕሪ ካብኡ ሓሊፉ ንወደብ ዓሰብ ቅኑዕ ከም ዘይኮነ ጌርካ ዝግበር ዘሎ ዘረባታት ካብ ባንዳነት ወጻኢ ካሊእ ምኽንያት ክህልዎ ይኽእልን ክብል መልእኽቲ እቲ ሚኒስተር ኣመላኺቱ። ቀዳማይ ሚኒስተር ኣብይ ኣሕመድ ኣብ ጉዳይ ዓብዪ ግድብ ህዳሰ ምስ ኣማኻሪኡ ኣይተ ዳንኤል ክብረት ኣብቲ ቦታ ግድብ ኮይኑ ዘካየዶ ብሃገራዊ ቴሌቪዥን ዝተዘርግሐ ዝርርብ ንጉዳይ ቀይሕ ባሕሪ ዘልዐለ ኮይኑ፣ እቲ ቀዳማይ ሚኒስተር ኣባይ ናይ 1000 ዓመት ጉዳይ እዩ ፈቲሕናዮ፣ ናይ ቀይሕ ባሕሪ ናይ ትማሊ እዩ፣ ዝተፈጠረ ጌጋ ትማሊ 30 ዓመት እዩ፣ ክነእርሞ ኢና ኢሉ ምንባሩ ይርሳዕን። እቲ ተደጋጋሚ ጉዳይ ቀይሕ ባሕሪ ንኢትዮጵያ ናይ ህልውና ሕቶ እዩ ክብል ዝተሰምዐ ቀዳማይ ሚኒስተር፣ እቲ ጉዳይ ቀይሕ ባሕሪ ይኹን ካልኦት ዝጠቐሶም ጉዳያት ካብ ኣባይ ዝነኣሱ እዮም ክብል ኣቕሊሉ ገሊጽዎም። እንተኾነ ነቲ ክእረም እዩ ዝበሎ ብኸመይ መገዲ ኣይገለጸን። ኣብ ኢትዮጵያ ኮሚሽነር ፖሊስ ኣብ ቀይዲ ከም ዝኣተወ ተገሊጹ። ኮሚሽነር ፖሊስ ክልል ጋምቤላ ኡጉላ እጅሉ 23 ታሕሳስ ምሸት ኣብ ትሕቲ ቀይዲ ከም ዝኣተወ በዓልቲ ቤቱ ንኢትዮጵያን ኢንሳይደር ሓቢራ። ኣባላት ፖሊስ ፌደራል ብሓሙስ ኣብ ከተማ ጋምቤላ ንዝተጠርጠሩ ሰባት ንምእሳር ኣብ ዝወፈርሉ ዝነበረ እዋን ድምፂ ጠያይቲ ከም ዝሰምዑ ነበርቲ እታ ክልል ገሊጾም ኣለዉ። ሽሙ ከይግለጽ ዝሓተተን ኣብ ዘይመንግስታዊ ትካል ዝሰርሕ ነባሪ ከተማ ጋምቤላ ብሓሙስ ድሕሪ ቀትሪ ብናይ ፌደራል ፖሊስ መኻይን ክውሰዱ ከም ዝረኣየ ንኢትዮጵያን ኢንሳይደር ሓቢሩ። ካብቶም ዝተኣሰሩ ሰባት ሓይልታት ጸጥታን ሰራሕተኛታት መንግስታዊ ትካላት እቲ ክልልን ከም ዝርከቡ ድማ ኣመላኺቱ። ጥርጡራት ንምእሳር ኣብ ዝተኻየደ ስርሒት እቲ ሓደ ነባሪ ድምፂ ጠበንጃ ከም ዝሰምዐ ገሊጹ። ካልእ ኢትዮጵያን ኢንሳይደር ዘዘራረቦ ነባሪ ጋምቤላ እውን ብተመሳሳሊ ሓበሬታ ሂቦም። ኮሚሽነር ፖሊስ ጋምቤላ ኣይተ ኡጉላ ካብቶም ብሓሙስ ብፌደራል ፖሊስ ኣብ ትሕቲ ቀይዲ ካብ ዝኣተዉ ጥርጡራት ሓደ ምዃኑ በዓልቲ ቤቱ ንኢትዮጵያን ኢንሳይደር ሓቢራ ኣላ። ኣብ ክልል ጋምቤላ ዝርከቡ ኣባላት ፖሊስ ብሓይልታት ጸጥታ ኣብ ትሕቲ ቀይዲ ክኣትዉ እዚ ናይ መጀመርታ ኣይኮነን። ቅድሚ 3 ዓመት ሓላፊ ኮሚሽን ፖሊስ እቲ ክልል ዝነበረ ኣይተ ኡብላ ኡባነ ግን ምስ 12 ኣባላት ጸጥታ ኣብ ቀይዲ ኣትዮም ነይሮም። እቲ ሕዚ ኣብ ቀይዲ ዝኣተወ ኮሚሽነር ኡጉላ ኣብ ዝሓለፈ ዓመት ኣብ ወርሒ መስከረም ሓላፊ ኮሚሽን ፖሊስ ጋምቤላ ኮይኑ ዝተሾመ እዩ። ንማእሰርቲ ኮሚሽነር ኡጉላ ብዝምልከት ካብ ሰበ ስልጣን እቲ ክልል ተወሳኺ ሓበሬታ ንምርካብ ዝተገበረ ተደጋጋሚ ፈተነታት ኣይተዓወተን ይብል ጸብጻብ ኢትዮጵያን ኢንሳይደር። ኮሚሽን ሰብኣዊ መሰላት ኢትዮጵያ ብ12 ታሕሳስ 2018 ዓመተ ምህረት ኣብ ዘውጽኦ መግለጺ፣ ካብ መወዳእታ ዝሓለፈ ወርሒ ሕዳር ኣብ ክልል ጋምቤላ ኣብ ዘጋጠመ ምፍራስ ጸጥታን ግጭትን ቁጽሮም ዘይተፈለጠ ሰባት ተቐቲሎምን ተጎዲኦምን ክብል ኣፍሊጡ ነይሩ። ስደተኛታት ዝጸዓነት ጃልባ ኣብ ገማግም ጋምቢያ ድሕሪ ምጥሓል ዓሰርተታት ሰባት ደሃዮም ጠፊኦም። ኣስታት 200 ስደተኛታት ጽዒና ናብ ኣውሮፓ ትጓዓዝ ዝነበረት ጃልባ ኣብ ገማግም ባሕሪ ጋምቢያ ድሕሪ ምግልባጣ ብውሕዱ ሸውዓተ ሰባት ከም ዝሞቱን ዓሰርተታት ድማ ደሃዮም ከም ዝጠፍኡን ሚኒስተር ምክልኻል ጋምቢያ ብምጥቃስ ማዕኸን ዜና ቢቢሲ ኣፍሪካ ሓቢሩ ኣሎ። እታ ናብ ደሴታት ካናሪ ስፓኛ እተምርሕ ዝነበረት ጃልባ ብረቡዕ 31 ታሕሳስ 2025 ፍርቂ ለይቲ ኣብ ዞባ ሰሜናዊ ባንክ ከባቢ ቁሸት ጂናክ ምስ በጽሐት ሓደጋ ምጥሓል ከም ዘጋጠማ ዝሓበረ እቲ ምንጪ፣ እታ ጃልባ ድሒራ ኣብ ሑጻ ተተኺላ ከም ዝተረኸበት ኣመልኪቶም። ሓይሊ ባሕሪ ጋምቢያ ሓያሎ መራኽብ ሓይሊ ባሕርን ንሓገዝ ዝመጸት ጃልባ ገፈፍቲ ዓሳን ዘሳተፈ ናይ ምድላይን ምድሓንን ስርሒት ጀሚሩ ኣሎ። ዛጊድ ከኣ 96 ተጓዓዝቲ ካብቲ ሓደጋ ክድሕኑ ክኢሎም ኣለዉ። ካብቶም ዝደሓኑ ስደተኛታት እቶም 10 ኣብ ኣዝዩ ኣሰካፊ ኩነታት ከም ዝርከቡን ህጹጽ ሕክምናዊ ሓገዝ ይረኽቡ ከም ዘለውን ይግለጽ። ሓያሎ ካብቶም ግዳያት ዜጋታት ወጻኢ ሃገራት ምዃኖም ዝእመን ኮይኑ፣ መንነቶም ገና ብምጽራይ ዝርከብ። ኣብ ዝሓለፈ ዓመታት፣ ኣውሮፓዊ ሕብረት ምስ ሓያሎ ሃገራት ሰሜን ኣፍሪካ ዘይስሩዕ ስደት ንምንካይ ዝዓለመ ስምምዓት በጺሑ እኳ እንተነበረ፣ እዚ ግን ብዙሓት ስደተኛታት ነቲ ነዊሕን ሓደገኛን መስመር ኣትላንቲክ ውቅያኖስ ክኽተሉ ከም ዝደፋፍኦም እዩ ዝግለጽ። ኣብ 2024 ጥራይ ኣስታት 47,000 ስደተኛታት ናብ ደሴታት ካናሪ ክበጽሑ ከለዉ፣ ልዕሊ 9,000 ስደተኛታት ድማ ንምስጋር ኣብ ዝፈተኑሉ እዋን ከም ዝሞቱ ሰብኣዊ ጉጅለታት ይሕብሩ። ብኻልእ ሓበሬታ፣ ሶማሊላንድ ፍልስጤማውያን ክትቕበልን ወተሃደራዊ መደብር ንእስራኤል ክትህብን ከም ዘይተስማዕምዐት ገሊጻ። ሚኒስተር ጉዳያት ወጻኢ ሶማሊላንድ መሓመድ ቢሂ ዮኑስ ሃገሩ ከም ዓስቢ ሃገራዊ ኣፍልጦ ሉዓላውነት ንእስራኤል ወተሃደራዊ መደብር ክተፍቅድ ይኹን ፍልስጤማውያን ክትቕበል ከም ዘይተስማዕምዐት ምግላጹ ቢዝነስ ኢንሳይደር ኣፍሊጡ ኣሎ። ፕሬዚዳንት ፌደራላዊ መንግስቲ ሶማልያ ሓሰን ሸኽ መሓሙድ ሶማሊላንድ ከም ዓስቢ ተቐባልነት ሃገርነት ንእስራኤል ኣብ ቀርኒ ኣፍሪካ ወሳኒ ቦታ ዘትሕዛ ወተሃደራዊ መደብር ክትህብ ከምኡውን ካብ ቃዛን ዌስት ባንክን ንዝስጎጉ ፍልስጤማውያን ክትቕበል ከም ዝተስማዕምዐት ከሲሱ ዝነበረ ኮይኑ፣ እዚ ግን ሶማሊላንድ ኣብ ዓለም ዘለዋ ምስሊ ንምዕናው ዝተሃንደሰ ናይ ሓሶት ክሲ ምዃኑ ብምግላጽ ሚኒስተር ቢሂ ነጺግዋ። ሶማሊላንድ ዝረኸበቶ ተቐባልነት መልሲ ናይቲ ንነዊሕ ዓመታት ክትሓቶ ዝጸንሐት ሕቶ ምዃኑ ድማ ወሲኹ ነጺሩ። እስራኤል ንሶማሊላንድ ዝተቐበለት ቀዳመይቲ ሃገር ምስ ኮነት፣ ጅቡቲ፣ ኤርትራ፣ ግብጺ፣ ደቡብ ኣፍሪካን ቱርክን ዝርከበን ሓያሎ ሃገራት ብትሪ ክቃወማ እንከለዋ፣ ዝበዝሓ ሃገራት ኣፍሪካ ግን ብዘይካ ብመንገዲ ሕብረት ኣፍሪካ ዘርእየኦ ተቃውሞ በብውልቀን ግን መርገጺአን ካብ ምፍላጥ ተቖጢበን ኣለዋ። ንእስራኤል ስዒበን ንሃገራውነት ሶማሊላንድ ክቕበላ ውጥን ዘለወን ኣስታት ሓሙሽተ ሃገራት ከም ዘለዋ ሶማልያ ትገልጽ ኮይና፣ ኢትዮጵያን ኣሜሪካን ገለ ካብዚአን ክኾና ልዑል ግምት ኣሎ። እዚ ከም ዘሎ ኮይኑ ግን ኣብ የመን ሓድሽ ወጥሪ ከም ዘጋጠመ እዩ ዝግለጽ ዘሎ። ስዑዲ ዓረብ ኣብ ልዕሊ ብሕቡራት ኢሚራት ዓረብ ዝድገፉ ሓይልታት ደብዳብ ኣካይዳ ኣላ። ኣብ የመን ዝነበረ ምስሓብ ናብ ዝኸፍአ ኲናት ተሰጋጊሩ ኣሎ። ስዑዲ ዓረብ ኣብ ዞባ ሃድራማውት ንደቡብ የመን ክግንጽል ንዝንቀሳቐስን ብሕቡራት ኢሚራት ዓረብ ዝድገፍን ቤት ምኽሪ ደቡባዊ መሰጋገሪ ዝተሰመየ ሓይሊ ብርቱዕ ናይ ኣየር መጥቃዕቲ ፈጺማትሉ። ቀንዲ ዓላማ እቲ መጥቃዕቲ ኣብ ኣልካሻዋይ ዝርከብ መዓስከር ብርጌድ 37 እዩ ነይሩ። ስዑዲ ዓረብ ኣብ ልዕሊ እቲ መዓስከርን ኣብ ልዕሊ ቃፍላይ ድሩዓት መኻይንን ብዝፈጸመቶ ጽኑዕ ደብዳብ ኣየር ሓያሎ ኣጽዋርን መኻይንን ከም ዝዓነወ ተገሊጹ ኣሎ። እዚ ፍጻመ እዚ ኣብ መንጎ ክልተ ዓበይቲ ሓይልታት ወሽመጥ ዓረብ፣ ስዑዲ ዓረብን ሕቡራት ኢሚራት ዓረብን ዘሎ ምስሓብ ናብ ዝለዓለ ደረጃ ከም ዝደየበ ዘርኢ ኮይኑ ኣሎ። ክልቲአን ሃገራት ኣብ የመን ዝተፈላለዩ ጉጅለታት ስለ ዝድግፋ፣ እዚ ናይ ሕዚ መጥቃዕቲ ነቲ ዞባ ርክባት ዝያዳ ክጸልዎ ከም ዝኽእል እዩ ዝግመት ዘሎ። ፍትዋትን ክቡራትን ቤተሰብ በኩል ሚድያ፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ንሰናይ ምክትታልኩም ብምምስጋን፣ ኣብ ዝቕጽል ብኻልኦት ሓበሬታታት ክሳብ ንራኸብ፣ ንምድላዋትና ላይክ፣ ሸር፣ ንሚድያና ሳብስክራይብ ብምግባር ቤተሰብ በኩል ሚድያ ይኹኑ።